ዝኸበርኩምን ዝኸበርክንን፣ ንሎማዓንቲ መበል 46 ዓመት ዕለት ለካቲት 11 ምጅማር ብረታዊ ቃልሲ ህዝቢ ትግራይ ናብዚ ብሓባር መፂና፣ ዋላ እኳ ኣብ ሕማቕ ኩነታት እውን እንተኾነ፣ ሓቢርና ክነብዕሎ ግድን ስለ ዝኾነ፣ ኣብዚ ስለ ተረኸብና፣ እንቋዕ ደሓን መጻኹም፣ እንቋዕ ኣብጽሓና። ሎማዓንቲ በዚ ዓመት፣ ነዚ መበል 46 ዓመት ክብረ በዓል ለካቲት 11 እንትነብዕል ከለና፣ ልብና ብጣዕሚ ከቢዱ፣ ናይ ስድራና መስዋእቲ ኣዝዩ ኣድሂሉናን ኣሰንቢዱናን እኳ እንተኾነ፣ እዚ ንብዙሓት ህዝብታት ሓራ ንምውፃእ፣ ንብዙሓት ናብ ፅቡቕ ሃዋህው ንምምፃእ ተባሂሉ ዝተገብረ ገድሊ ብለካቲት 11 ዝተጀመረ ኣዝዩ ምቁርን ኣዝዩ ክቡርን ስለ ዝኾነ፣ ክነብዕሎ ግድን ብምዃኑ፣ እነሆ ብሓባር ኮይንና ናይ SJTE ፍትሕን ንተጋሩ ኣብ ኢትዮጵያ ብዝብል ተዳልዩ ዘሎ ማሕበር ናቱ ኣካል ኮይንና ኣብዚ ናይ ኒው ኢንግላንድ ንርከብ ሰባት ተዘራሪብና ዝገበርናዮ ስለ ዝኾነ፣ ናይ ማሳቹሴትስ፣ ቦስተን ማሳቹሴትስ ኤርያ ተጋሩ፣ ሜይን፣ ኮኔቲከት ብሓባር ኮይንና ዝገበርናዮ ስለ ዝኾነ፣ ናብዚ በዓል እንኳዕ ደሓን መጻኹም። Ladies and gentlemen, it is with heavy heart that we are celebrating this Lekatit 11, the 46th year anniversary for what's going on back home. Is extremely hard. Our families are in great distress. Even though we are being hunted down, we are being killed and maimed, this celebration is quite a wonderful celebration for us. 46 years ago, our gallant fighters trying to free everybody came up together and started this struggle. This year is extremely difficult for us to celebrate this. Even though it is difficult, we are here gathered together as Tigrayans here in Massachusetts, Maine, and Connecticut, in general, New England area, as the civic organization SJTE, Security and Justice to Tegaru in Ethiopia. We've gathered here. We would like to welcome you to this celebration. When we start, as we always start, we will be starting with silent prayer to our martyrs. ክንጅምር ከለና ነዚ በዓል ኩሉ ግዜ ከም እንገብሮ ሰማእታትና ብምዝካር ንጅምር። ቆቢዕ ዘለና፣ ተሸፋፊንና ዘለና ንንእሽትለይ ግዜ ነውፅኣዮ። ብሃይማኖት ምክንያት ክቅላዕ ዘይግብኦ እንድሕር ኮይኑ ምንም ሽግር የለን። እቲ ካሊእ ሰብ ግና ቆቢዕና ኣውፂእና ንዕኦም ንምዝካር ክንዝክር። ዕረፍቲ። Thank you so very much. Next will be a prayer by our priest, ሊቀ ጠበብት ቀሲስ ኤርምያስ። ቀጺሉ ጸሎት በቦና ሊቀ ጠበብት ቀሲስ ኤርምያስ እዩ። በስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ቅድሚ ኩሉን ልዕሊ ኩሉን ናይ ፍጥረታት ኩሉ ፈጣሪ ዝኾንካ ኣምላኽና መድኃኔ ዓለም፣ ንዓና ብኸምዚ ናይ ሰላም ፀሓይ ከም ዘብረቅካልና ኩሉ፣ ነቲ ኣብ ጸልማት ዝነብር ዘሎ ህዝብና እውን ናይ ሰላም ፀሓይ ንኽተብርቐሉ ንልምነካ ኣለና። ኣምላኽና መድኃኔ ዓለም፣ ሕጂ እውን ይኣኽለኩም ንኽትብለና፣ ከምቲ ንነነዌ ሰባት ካብ ጥፋት ዘድሓንካዮም፣ ንህዝብና እውን ንኽተድሕነልና ይኣኽለኩም ንኽትብለና፣ ከምኡ እውን ድማ ነቶም ምእንቲ ሃገሮምን ምእንቲ ህዝቦምን ቅድም ክብል ዝተሰውኡን፣ ከምኡ እውን ሎሚ እውን ምእንቲ ህዝቦምን ምእንቲ ሃገሮምን ንዝስውኡ ዘለዉ ሰማዕታትና ደሞም ደመ ሰማዕታት ገርካ ሃገረ ህይወት መንግስተ ሰማያት ክተውርሰልና፣ ሃገርና እውን ድማ ፍጹም ሰላማዊት ሃገር ክትገብረልና፣ እቲ ፍጹም ዝኾነ ሰላምካ ዓለም ክህበና ዘይኽእል ፍጹም ዝኾነ ሰላም ሂብካ ነቲ ሃገርናን ንህዝብናን ሰላም ንክትገብረልና እቲ ቅዱስ ዝኾነ ስምካ ከምዚ እናበልና ንጽውዖ ኣለና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም እንሓድገሎም በደልና ሕደገልና። ካብ ክፉእ ነገር ደኣ ኣድሕነናን ባልሃናን እምበር ናብ ፈተናስ ኣይተእትወና። መንግስትን ሓይልን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ንብለኪ ኣለና። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ። ናይ ጎይታ ሰራዊት ናይ እግዚኣብሔር ኣዶ ሰላምታ ንዓኺ ይኹን። ካብ ኣንስቲ ቡርኽቲ ንስኺ ኢኺ፣ ናይ ከርስኺ ፍረ እውን ቡሩኽ እዩ። ኦ ጸጋ ዝመልኣኪ ደስ ይበልኪ፣ እግዚኣብሔር ምሳኺ እዩ እሞ። ካብ ፍቁር ወድኺ ጎይታና ኢየሱስ ክርስቶስ ምሕረት ለምንልና፣ ሓጢኣትና ይቕረ ምእንቲ ክብለልና። ኣሜን። ናይ እግዚኣብሔር ኣብ ጸጋ፣ ናይ እግዚኣብሔር ወልድ ፍቕሪ፣ ናይ እግዚኣብሔር መንፈስ ቅዱስ ሰላምን ስምረትን ሓርነትን ምስቲ ሰላም ስኢኑ ዝነብር ዘሎ ህዝብናን ምሳናን ይኹነልና። ኣሜን። ዝኸበርኩም ህዝቢ ትግራይ፣ ከመይ ኣርፊዳትኩም? ከመይ ቀኒኻትኩም? ከመይ ኣለኹም? እቲ ዘመናት ዘይውንንዎ ዘመናት ዝውንን ኣምላኽና መድኃኔ ዓለም፣ ዘመናት እናፈራረቐ፣ ማለት እውን ንሰከንድ ብደቂቓ፣ ንደቂቓ ብሰዓት፣ ንሰዓት ብዕለት፣ ንዕለት ብሰሙን፣ ንሰሙን ብወርሒ፣ ንወርሒ እውን ድማ ብዓመት እንዳተክአ፣ እንቋዕ ናብዛ ናይ ነጻነትና ወርሒ ኢልና ነኽብራን ንሓስባን ወርሓ ለካቲት ብሰላም ኣብጽሓና ኣብጽሓኩም። ንእሽተይ ክብል እሞ ናብቱ መድረኽ ዝመርሑ ደቅና እቲ መድረኽ ክለቆ እየ። ነገር ግን ኣብዚ ምርካበይ እንድሕር ደኣ ዘይቀረየስ ንእሽተይ ክብል ስለ ዝግብኣኒ እዩ እሞ ንእሽተይ ኢለ ነቲ መድረኽ ክለቆ እየ። ዝኸበርኩም ህዝቢ ትግራይ፣ ዝኸበርኩምን ዝኸበርክንን፣ ከምቲ ዝፍለጥ ንዓና ንተጋሩ ወርሒ ለካቲት ፍልይቲ ወርሒ እያ። በብዓመቱ ወርሒ ለካቲት ብዝመጸ ቁጽሪ ንዓና ንተጋሩ ዝተፈለየ ትርጉም ኣለዎ እዩ። ወርሒ ለካቲት በጺሓ ክንሓስብ ከለና ንሕና ተጋሩ ዝተፈላለየ ስምዒት ይስምዓና። ሓደ ግዜ ሕራነ፣ ሓደ ግዜ ቁጭት፣ ሓደ ግዜ ሓዘን፣ ሓደ ግዜ ደስታ፣ ሓደ ግዜ ተስፋ፣ ሓደ ግዜ ጽንዓት፣ ሓደ ግዜ ሓቦ ይስምዓና ንሕና ተጋሩ። ከምቲ ዝፍለጥ ወርሒ ለካቲት ዋላ እኳ እቲ ተረኺቡ ዝነበረ ናይ ነጻነት ሃዋህው ደረት ስለ ዘይተገበረሉ ዘላቒ ይሃልዎ እምበር ፍጹም ነጻነትና ዝረኸብናሉ ወርሒ ስለ ዝኾነ እዩ። እቲ ተረኺቡ ዝነበረ ነጻነት እውን ድማ ዝተወለደሉ በዚ ወርሒ እዚ እዩ ማለት እዩ። ነዚ ኢና ንሕና ተጋሩ ወርሒ ለካቲት ካብተን 13 ኣዋርሕ ፍልይ ብዝበለ መልክዑ እንሓስባን እነኽብራን። ከምቲ ቅድም ኢለ ዝገለጽክዎ ዝተፈላለየ ስምዒት እዩ ዝስምዓና። ሓዘን ይስምዓና። እቲ ዝተኸፈለ ዋጋ ክንሓስብ ከለና፣ እቲ ዝፈሰሰ ደም ክንሓስብ ከለና፣ እቲ ዝጎደለ ኣካል ክንሓስብ ከለና፣ እቲ ዝዓነወ ንብረት ክንሓስብ ከለና፣ እቲ ዝተፈጸመና ክሕደት ምስ ናይ ደገ ጸላእቲ፣ ናይ ውሽጢ ሓይልታት ምስ ናይ ደገ ጸላእቲ ብምሽራዕ ዝፈጸሙልና ግፍዕን በደልን ክንሓስብ ከለና ሓዘን ይስምዓና። ብኣንጻሩ እውን ድማ ነቲ ዝመጸና ክሕደትን ጥልመትን ኣቦታትና ብጽንዓት፣ ብትብዓት፣ ብወነ፣ ብሕራነ፣ ብሃገራውን ህዝባውን ፍቕሪ መኪቶም፣ እንሆ ናብቲ ናይ ሰላም ሃዋህው ከም ዘብጽሑና ክንሓስብ ከለና ድማ ደስታ ይስምዓና፣ ሓቦ እውን ይስምዓና፣ ሕራነ እውን ይስምዓና። እንቋዕ እኳ ካብቶም ጽኑዓት ዝኾኑ ኣቦታትና ተፈጠርና፣ እንቋዕ እኳ ካብተን ጽኑዓት ዝኾና ኣዴታትና ተፈጠርና ዝብል ጽኑዕ ዝኾነ ሕራነ ኣብ ውሽጥና ይፍጠር ማለት እዩ። ከምቲ ዝፍለጥ ወርሒ ለካቲት ንዓና ንተጋሩ ፍልይቲ ወርሒ እያ ኢለ ኣለኹ። ንእስራኤላውያን እውን ድማ ወርሒ ሚያዝያ ፍልይቲ ወርሖም እያ። ንእስራኤል ክጠቅስ ከለኹ ስቕ ኢለ ኣይኮንኩን እየ። ምሳና ምስ ተጋሩ ዘተሓሕዘና ብዙሕ ነገር ስለ ዘሎ እዩ። ወርሒ ለካቲት ንተጋሩ ፍልይቲ ወርሒ ከም ዝኾነት ኩሉ፣ ወርሒ ሚያዝያ እውን ድማ ነቶም እስራኤላውያን ዝበሃሉ ፍልይቲ ወርሖም እያ። ንምንታይ እያ ወርሓ ሚያዝያ ንእስራኤላውያን ፍልይቲ ወርሖም ኮይናትሎም እንድሕር ደኣ ኢልና፣ እስራኤላውያን ካብ ባርነት፣ ካብ ግዝኣት፣ ካብ ሓዘን፣ ካብ መከራ፣ ካብ ሰቖቓ ዝወጹላ ወርሒ ስለ ዝኾነት እያ። እስራኤላውያን ከምቲ ዝፍለጥ ከም ወርቂ ተፈቲኖም እዮም ኣብቲ ሕጂ በጺሖሞ ዘለዉ ደረጃ በጺሖም ዘለዉ። እስራኤላውያን ከምቲ ንዓና ዝበጽሓና ዘሎ ግፍዕን መከራን ይበጽሖም ነሩ እዩ። እስራኤላውያን ብመሰረቱ ንምንታይ እዩ እዚ ኩሉ ግፍዕን መከራን ይበጽሖም ነሩ እንድሕር ደኣ ኢልና፣ ካብ ዓለም ናይ መጀመርያ ብሉይ ኪዳን ተቐቢሎም ወይም ደሞ ሃይማኖት ተቐቢሎም ዝነብሩ ዝነበሩ ስልጡናት ወይም ደሞ ምዕቡላት ማሕበረሰብ ብምዃኖም እዩ። ትግራይና እውን ድማ ብዓለም ደረጃ ክንሪኣ ከለና ብኻልኣይ ደረጃ፣ ብኣፍሪካ ክንሪኣ ከለና ድማ ብመጀመርያ ደረጃ ትስራዕ እያ፣ ሃይማኖት ብምቕባል ማለት እዩ። ሃይማኖት ክንብል ከለና ናይ እስልምና ኣሕዋትና እውን ኣካቲተ እየ ዝብለኩም ዘለኹ ማለት እዩ። እስራኤላውያን በቲ ናይ እስራኤል መራሒ ዝነበረ ሙሴ ካብ ኢድ እግዚኣብሔር ጽላት ተቐቢሎም እዮም። ንሕና ተጋሩ እውን ድማ ብንግስተ ሳባ ኣቢልና እታ ሙሴ ዝተቐበላ፣ ካብ እግዚኣብሔር ዝተቐበላ ጽላት ተቐቢልና ኢና። ሰብ ታሪኽን ሰብ ቅያታትን ኢና። ነዚ እውን እዩ እቲ መከራ ዝበጽሓና ዘሎ ማለት እዩ። እስራኤላውያን እዚ ኩሉ መከራን ግፍዕን በጺሕዎም ንኽጠፍኡ ሽርሕታት ኩሉ ተሸርሒሎም ነሩ እዩ። ነገር ግን ነቲ ፈተናን ነቲ መከራን ነቲ ግፍዕን ንሱ ብጽንዓት ሰጊሮሞ እዮም። እስራኤላውያን ንምንታይ እዩ እዚ ኩሉ ግፍዕን መከራን ዝበጽሓና ዘሎ ኢሎም ክሓስቡ ተገዲዶም ነሮም እዮም። ነገር ግን እቲ ምኽንያቶም እቲ ታሪኽ ቅድም ዝገለጽኩልኩም ስለ ዝኾነ፣ ነዚ ታሪኽ እዚ ንምዕቃብን ንሕና እውን ከም ማሕበረሰብ ዓለም ብህይወት ንኽንነብር እንታይ ክንገብር ኣለና በሉ። በብዘለውዎ ኮይኖም ከምቲ ሕጂ ንስኻትኩም ትገብርዎ ዘለኹም ብመላእ ዓለም ተበቲኖም በቲ ዝበጽሖም ዝነበረ ግፍዕን መከራን ምኽንያት ዓዶም ለቒቖም ተሰዲዶም ዝሓስብዎ ዝነበሩ ግን ዝገርመኩም ነገር ከምታ ሕጂ ንስኻትኩም ተጋሩ ንትግራይ ንህዝቢ ትግራይ ትሓስብዋን ዘለኹም ሓሳቦም ኩሉ ስለ ህዝቦምን ስለ ኢየሩሳሌም ሃገሮምን እዩ ነሩ። ኢየሩሳሌም ትበሃል ሃገር ካብ ናይ ዓለም ካርታ ንኽትጠፍእ እዩ ነሩ እቲ ሽርሕን ተንኮልን። እታ ሃገር ጥራሕ ኣይኮነትን እያ። እቶም ህዝቢ እስራኤል እውን ንባዕሉ ካብ ምድሪ ገጽ ንኽጠፍኡ እዩ ተሸሪሑሎም ነሩ ማለት እዩ። ነገር ግን እግዚኣብሔር ምስኦም ስለ ዝነበረ ክጠፍኡ ኣይከኣሉን እዮም። በብዘለውዎ ኮይኖም እስራኤል ትበሃል ሃገር ኣብ ህሊኖም ክስእልዋ ጀመሩ። እስራኤል ዝበሃል ማሕበረሰብ ብኸመይ ክስብሰብ ኣለዎ ዝብል ምሁርን ዘይምሁርን ኩሉ ክሓስብ ጀመረ ማለት እዩ። እስራኤል ትበሃል ሃገር እውን ድማ ኣብ ጭንቅላቶም ኣብ ርእሶም ቀረጽዋ። ኣብ ርእሶም ቀሪጾም እውን ድማ ኣብ መሬት ዕረፍዋ ወለድዋ ማለት እዩ። ሶ እቲ መሰናኽል ንሱ ሓሊፎም ሎሚ እስራኤላውያንን እስራኤልን ምስቶም ሓያላት ዝበሃሉ ሃገራት መስርዕ ክስርዑን ክትስራዕን ክኢላ እያ ማለት እዩ። ንእስራኤላውያን ብምንታይ እዮም ኣብዚ በቂዖም? እስራኤላውያን ናብዚ ንኽበቕዑ ዝገበሮም እንታይ እዩ ኢልና ክንሓትት ይግባእ። ንእስራኤላውያን ናብዚ ከብጽሖም ዘገደዶም ነገር እንታይ እዩ እንተኢልና፣ እቲ ዝበጽሖም ዝነበረ ግፍዕን መከራን እዩ። እቲ ዝበጽሖም ዝነበረ ፈተና እዩ። ነቲ ፈተና ንሱ ተጻዊሮም እውን ድማ ናብቲ በጺሖሞ ዝኒሄው ደረጃ ንኽበጽሑ ምኽንያት ኮይንዎም ማለት እዩ። ስለዚ ንሕና እውን ከም እስራኤላውያን ልክዕ እዩ እቲ መከራን ግፍዕን ዝበጽሓና ዘሎ ማለት እዩ። ከም እስራኤላውያን ልክዕ ማለት እዩ። እስራኤላውያን በቲ ዝበጽሖም ዝነበረ ግፍዕን መከራን ተበቲኖም ክተርፉ ፈቓደኛታት ኣይነበሩን እዮም። እኳ ደኣስ በብዘለዎ ኮይኖም ከም ሓደ ሰብ ይሓስቡ ነበሩ። ከም ሓደ ሰብ እውን ስለ ሃገሮምን ስለ ህዝቦምን ይዛረቡ ነበሩ። ንሕና እውን እምበኣርከስ ትግራይ ከም እስራኤልን ከም እስራኤላውያንን፣ ትግራይ ከም እስራኤል፣ ተጋሩ እውን ድማ ከም እስራኤላውያን ክንከውን እንድሕር ደኣ ኮይንና፣ እቲ ጀሚርናዮ ዝኒሄና ሕጂ ኣጽኒዕና ክንቅጽለሉ ይግባኣና። ምንም ይኹን ምንም ኣፈላላይ ክህልወና ይኽእል እዩ። ናይ ሃይማኖት ክኸውን ይኽእል፣ ናይ ዕድመ፣ ናይ ጾታ ብዘየገድስ፣ ብትግራይና ተጋሩ ብምዃንና ግን ሓደ ኢና። ስለዚ ብዛዕባ ትግራይ ለይትን ቀትርን ክንሓስብ ይግባኣና። እቲ ተራእዩ ዝኒሄ ሓድነት፣ ተወሊዑ ዝኒሄ ሓድነት ክቕጽል ይግባእ። ሓድነቶም እዮም ዘብጽሕዎም። ስለዚ ትግራይናን ህዝቢ ትግራይን ነጻ ኮይኑ ክንሪኦ እንድሕር ደኣ ንደልን ንምነን ኮይና ድማ ከም እስራኤላውያን ሓድነትና ኣስጢምና ክንቃለስ ይግባኣና። ከም እስራኤላውያን ለይትን ቀትርን ብዛዕባ ትግራይን ብዛዕባ ህዝቢ ትግራይን ክንሓስብ ይግባኣና። ከምቲ ጀሚርናዮ ዝኒና ማለት እዩ። እዚ ኣብ ንገብር እግዚኣብሔር እውን ኣብ መንጎና ስለ ዘሎ እግዚኣብሔር ነጻን ሉዓላዊ ዝኾነት ሃገርን ዘይገብረልና ምኽንያት ምንም ኣይክህሉን እዩ ማለት እዩ። ወርሒ ለካቲት ናይ ነጻነት ውልደት ወርሒ እያ ኢልና ኣለና ማለት እዩ። ኣቦታትና ብኸመይ እዮም ነቲ ብግዚኡ ዝነበረ ጸበባን ሽግርን ሰጊሮሞ እንድሕር ደኣ ኢልና፣ ሓድነትን ጽንዓትን ሓቦን እዩ። እምበር ከማና ህይወት እዮም ሒዞም፣ ከማና ዝጎድል ኣካል እዮም ሒዞም። ነገር ግን ንሃገሮምን ምእንቲ ነታ ናይ ጽባሕ ትግራይ ክብሉ ንህይወቶም ከይሰስዑ ኣካሎም ፈቐዶ ጎቦ ተዘሪኡ እዩ። ደሞም ፈቐዶ ሽንጥሮ ፈሲሱ እዩ። ስለዚ ወርሒ ለካቲት ናይዞም ጀጋኑ ኣያታትና እንሓስበላ ወርሒ ጥራሕ ዘይኮነትስ፣ እቶም ጀጋኑ ኣያታትና ዝኸፈልዎ ንህዝቦምን ንሃገሮምን ዝተኸፈለ መስዋእቲ ምሕሳብ ጥራሕ ዘይኮነስ፣ ንሕና ትውልዲ እውን ክንቅበሎ ይግባእ ማለት እዩ። ከም ኣያታትና እቲ ጽንዓት ንሱ፣ እቲ መስመር ንሱ፣ እቲ ሓቂ ንሱ፣ እቲ ሓቦ ንሱ፣ እቲ ህዝቢ ፍቕሪ ንሱ፣ እቲ ህዝቢ ሃገር ንሱ ክንዕጠቖን ኩሉ ግዜ እውን ድማ ምስ ደምናን ምስ ኣዕጽምትናን ክነወሃህዶ ይግብኣና። እዚ ኣብ ንገብር ትግራይ ጽባሕ ነጻን ሉዓላዊትን ሃገር ክትከውን እያ። ተጋሩ ጽባሕ ከም ትማሊ ደሞም ኣይክፈስስን እዩ። ተጋሩ ጽባሕ ከም ትማሊ ህይወትና ኣይክሓልፍን እዩ። ስለዚ ንሕበር ንስመር እዩ። ኩሉ ግዜ ንሕበር ንስመር እንታይ እዩ ካሊእ ዘረባ ዘይብሎም ክትብሉኒ ትኽእሉ። ነገር ግን እቲ መሰረቱ ንሱ ስለ ዝኾነ እዩ። ነፃ ክትወፅእ እንድሕር ደኣ ንምነ ንደልን ኮይንና መጀመርያ ንሕና ከም ተጋሩ ሓደ ክንከውን ይግባኣና። ከም ተጋሩ ሓደ ኮይንና ተናቢብና ብዛዕባ ሽግር ሃገርናን ህዝብናን ክንዘራረብ ከለና እዩ። ሓድነት ዝብሎ ነዚ እዩ። መሰረቱ ናይ ሰላምን ናይ ነፃነትን ናይ ልዕልናን መሰረቱ ሓድነት ስለ ዝኾነ እዩ። ከምቲ ወለድና ዝብልዎ ዝሓበራ ኣጻብዕቲ ሳርቃ እየጸንብዓ ይብልዎ። ክንሓብር ይግባኣና። እታ ናይ ኣቦታትና መስመር እውን ድማ ጸባብ እያ። እታ መስመር ንሳ ክንክተላ ይግባኣና። ናይ እግዚኣብሔር መገዲ መጋጣሚ ኮይኑ ጸባብ እያ እዩ ዝብላ። ጸባብ አንቀጽ ጻድቃን ይበውኡ ውስቴታ። ጸባብ እያ። ከም ድላይካ ትገላበጠሉ ናብዚ ናብዚ ኣይኮነትን እያ። ናብ ገነት መንግስቲ ሰማያት ንኽንከይድ በቲ ጸቢብ መንገዲ በቲ ፈተና ሓሊፍና ኢና ገነት መንግስቲ ሰማያት ክንኣቱን ክንወርስን ንኽእል ማለት እዩ። ስለዚ እቶም ኣቦታትና እውን በታ ጸባብ መንገዲ ተጓዒዞም እዮም። እቲ ተረኺቡ ዝነበረ ሃዋህውን ሰላምን ክነቋድሶ ወይም ደግሞ ነቲ ሰላም ንሱ ክነቋድስ ዘብቁዕና ማለት እዩ። ስለዚ እታ ጸባብን ሓቀኛን ዝኾነትን መገዲ ክንክተላ ይግባኣና ንሕና ተጋሩ። ካሊእ መማረፂ የብልናን ኢና። ካልኦት ሰለስተ ኣርባዕተ መገዲ ክህልዎም ይኽእል እዩ። ንሕና ተጋሩ ግን መልሓስና ሓንቲ እያ። መንገድና እውን ሓንቲ እያ። ተጋሩ መግለጺና ፍቕሪ ሃገር እዩ። ተጋሩ መግለጺና ሓቂ እዩ። ተጋሩ መግለጺና ጽንዓትን ሓቦን እዩ። ተጋሩ ሃገር ንኽንሸይጥ ኣይንደራደር ኢና። ተጋሩ ንግሆ ዝተዛረብናዮ ድሕሪ ሰዓት ካሊእ ኣይኸውን እዩ። ኩሉ ግዜ ዘረባና ሓቂ እዩ። መንገድና እውን ኩሉ ግዜ ሓቂ እዩ። ስለዚ እቲ ሓቀኛ ዝኾነት መንገዲ ክንክተላ ይግባእ። እዚ ኣብ ንገብር ብክልተ እግርና ደው ክንብል ንኽእል ኢና ማለት እዩ። እዚ ኣብ ንገብር እቲ ንደልዮ ኩሉ ክንጭብጦን ክንዓትሮን ኢና። ስለዚ በዚ መልክዑ ንኽንቅጽል ፈጣሪና ንኹላትና ይሓግዘና። በርትዑ። ናይ ሃገርና ነጻነት፣ ናይ ሃገርና ትግራይ ሰላም ኣብ ቀረባ ግዜ ኣምላኽና ፈጣሪና መድኃኔ ዓለም ንኸርእየና ናቱ ቅዱስ ፈቃዱ ይኹነልና። ንበርትዕ። ነቶም ዝሞቱ ነብሶም ኣብ ገነት ይዕርፈልና። ፈጣሪና ይኣኽለኩም ይበለና። የቐንየለይ። 11። 11። ብርሃን ውፅዓት እያ። ብርሃን ውፅዓት እያ። ወራሪ ሓይሊ። ወራሪ ሓይሊ። ሕምሽሽ። ሕምሽሽ። ትግራይ። ትግራይ። ደቂ ኣለዋ። ደቂ ኣለዋ። ትግራይ ኣይትነብዕን። ኣይትውረርን። ኣይትስኮንን። ኣይትሰዓርን። ዓወት ንሓፋሽ። ዓወት ንሓፋሽ። ትግራይ ዝዓደይ ትንብዕለይ ትበይለይ። ነዊሕ ምንሽር በቲ ኾና ደርቢለይ። ኣሃይላልመይ። ኣሃይላልመይ። ትግራይ ሓሊፎም በዚ ገይሮም። ኣመን ዝናረይ ክኽተሎም፣ ባዕለይ ክኽተሎም። መስመር ሓይልና።